ሬድዮ ብርሃን፣ ሬድዮ ብርሃን፣ ሬድዮ ብርሃን ብኢንተርኔት ዝመሓላለፍ ነጻ ናይ ሬድዮ ፈነወ እዩ። ሬድዮ ብርሃን ንመጀመርታ ግዜ ብትግርኛ ዝመሓላለፍ እስላማዊ ሬድዮ እዩ። طيب، السلام عليكم ورحمة الله وبركاته، الأخوة والأخوات. እምበኣር ሕጂ እንሻኣላህ ኣብቲ መደብና ክንኣቱ ኢና። ሕጂ ኩልኹም ምሳና ኣብ ሩም ትከታተሉ ዘለኹም እንሻኣላህ ጽን ኢልና ሰማዕቲ ክንከውን ብኽብሪ ንዕድመኩም። ካብኡ ቀጺሉ ኣዳምሶን ኢድካ ሓፍ ኣብል፣ ማይክ ክትወስድ ኢኻ። وعليكم ورحمة الله وبركاته. እንሻኣላህ ኩላትኩም ካብ ላዕሊ ክሳብ ታሕቲ ከመይ ትኾኑ? እንሻኣላህ ነዚ ናይ ሎማዓንቲ ንገብሮ ቃለ መሕተት ወይ ከዓ ቃለ መጠይቕ፣ እንሻኣላህ ምሳና ኣብዚ ኣብ ሩምና ማለት እዩ ሎማዓንቲ ሓንቲ ጋሻ ኣላትና። እንሻኣላህ ከምቲ ትፈልጥዎ እንሻኣላህ ኣላህ ስብሓን ወተዓላ ናብ ቅኑዕ መንገዲ መሪሕዋ፣ ቅኑዕ መንገዲ ኣርእይዋ፣ ብናይ ኣላህ ስብሓን ወተዓላ ድሌት እንሀለ ነቲ ቅኑዕ መንገዲ ነቲ ቅኑዕ ብርሃን ሪኣቶ፣ ናብቲ ትኽክለኛ ዝኾነ፣ ካብዚ ካብ ጸልማት ናብ ብርሃን መንገዲ ዝመርሕ ዝኾነ፣ ነቲ ዝመጽእ ዘሎ ናይ ጀና ወይ ከዓ ኣላህ ስብሓን ወተዓላ ቀሪብዎ ዘሎ ናይ የውመል ቅያማ ጀና ይኹን ኣየናይ ቅኑዕ መንገዲ ኣየናይ ኢላ ሪኣ ዳህሲሳ ናብዚ ቅኑዕ መንገዲ እንሻኣላህ በቂዓ ኣላ ማለት እዩ። ወእንሻኣላህ ኡኽትና፣ ሓፍትና እያ ማለት እዩ። እንሻኣላህ ንስኺ እውን ባረከላህ ፊኪ ረቢ እዩ እዚ ኩሉ ኣብዚ ኣብፂሐኪ ዘሎ ማለት እዩ። መጀመርታ ንኣላህ ስብሓን ወተዓላ ምስጋና ነብፅሓሉ። እስኺ እውን ዱዓ ናብ ኣላህ ስብሓን ወተዓላ ትገብሪ ማለት እዩ። ምኽንያቱ ኣብቲ ተፈጥራዊ ሃይማኖትኪ፣ ኣብቲ ወዲ ሰብ ተፈጠረሉ ሃይማኖት ኣብኡ ኢኺ መፂእኺ ዘለኺ። ወዲ ሰብ ኣብቲ ናይ ሃይማኖት ናይ ኣላህ ስብሓን ወተዓላ እዩ ዝፍጠር መጀመርያ። ሶ ናብኡ ኢኺ ተመሊስኪ ዘለኺ ንብል ማለት እዩ። እንሻኣላህ ምሳና ናትኪ ጉዳይ ክንሰምዕ ኣብዚ ብዙሓት ሰባት ተቐሪቦም ኣለዉ ማለት እዮም። እንሻኣላህ ነቶም ካልኦት እውን ትምህርቲ ክኸውንን፣ እቲ ረኺብክዮ ዘለኺ ሓድሽ ብርሃን ከመይ ምዃኑ ብሓፈሻ ብምልኡ ምስ ሕቶን መልስን ጌርና እንሻኣላህ ንኹላትና ዝተሳተፍቲ ዘለና ንጽበይ ማለት እዩ። ካባኺ ዘረባኺ ንጽበይ። ሶ እንሻኣላህ ሓፍትና እንሻኣላህ ሓፍ ከተብል ኢድኪ፣ ዱንያ፣ ዱንያ እንሻኣላህ ዱንያ 8 እንሻኣላህ ሓፍ ኣብል ኢድኪ ማይክ እንሻኣላህ ሓዝያ። ክልቴና ክንሕዛ ስለ ንኽእል ማይክ ሓዝያ ብኢዝኒላህ። ማይክ ሓዝያ እንሻኣላህ። ከመይ መጀመርታ እስኪ ከተፋልጥና ትኽእሊ? ኣበይ ቦታ ኣለኺ? ኣበይ ቦታ ትቕመጢ? 15፣ 16 ዓመት ኣብዚ ዓዲ እየ ዝቕመጥ ዘለኹ። ኦኬ፣ ጠይብ። እንሻኣላህ ዱንያ፣ ምናልባት ሽምኪ፣ ሽም ኣቦኺ ገለ ምናልባት እንተኣሽሙ ኣየድሊን ከይከውን፣ ምናልባት ክዕቀበልኪ ትደሊ እንድሕር ኮንኪ ማለት እዩ። ዱንያ ኢና ንሕና ንፈልጥ። ሕጂ ብዱንያ እንሻኣላህ ኩሉ ሰብ ፈልጠኪ ማለት እዩ። ምናልባት እንድሕር ዘይደለኺ፣ ከም ድሌትኪ ማለት እዩ። እዚ ናትኪ ድሌት እዩ። እንድሕር ደሊኺ ከዓ ሽምኪ ክትነግርና ትኽእሊ። ጸገም የለን ማለት እዩ። ብክልቲኡ ወገን ከም ዝደለኽዮ። ዝኾነ ኮይኑ፣ መጀመርታ ኣብ ምንታይ ሃይማኖት ኢኺ ነይርኪ? ኣብ ክርስቲያኒቲ፣ ኦርቶዶክስ። ኦኬ፣ ማለት ስድራኹም ኩሎም ኦርቶዶክስ ሃይማኖት እዮም? ኣብኡ ነይርኪ? እወ፣ ኩሎም ስድራ ቤተይ ኦርቶዶክስ እዮም። ኣነ ጥራሕ ኣብ ኢስላም መፅየ ዘለኹ። ኦኬ። ቅድሚ ናብቲ ናይ እስልምና ሕጂ ምምጻእና፣ ምናልባት እቲ ዝነበርክዮ ሃይማኖት፣ ማለት ተግባራዊት ተግባር ትገብርዮ ከምዚ ዲኺ ነርኪ? ኣብቲ ሃይማኖት ከመይ ነርኪ? ቁሩብ ክትነግርን ብዛዕባ እቲ ኦርቶዶክስ ወይ ማለት ስድራኺ ከመይ ትገብሩ ነርኩም ስድራኹም? ነቲ ሃይማኖት ብኸመይ የተግብርዎ? ከመይ ነይሩ ኣብ ልዕሊ እቲ ሃይማኖት? ከመይ ትርድእዮ ነርኪ? ብሓፈሻዊ ዝኾነ ምናልባት ክትነግርና ዶ ትኽእሊ? እንሻላ። ካብ ንእሽተይ ከለኹ ሞር እየ ዝዝክሮ ነይረ። ንዓባየይ ናይ ቅድም ኣብ ኣስመራ ከለኹ ንእሽተይ ከለኹ፣ ሞር፣ ዓባይ ቤተክርስትያን ክትኸይድ ከላ ገለ፣ ከምኡታት እዩ ዝዝከረኒ እምበር፣ anyway፣ ኣብ ዓዲ ጥልያን እየ ዓብየ እነ። ካብ ንእሽተይ 7 years old ኣብ ዓዲ ጥልያን መፅየ ዓብየ። ቤተሰበይ ኩሎም፣ ክርስትያን፣ ናይ ክርስትያኒቲ፣ ናይ ቸርች ገለ መለ ወላ ሓንቲ ይነበሮምን። ሕጂ ናይ ዓባየይ ጥራሕ እዩ ሞር ዝዝከረኒ። ካብኡ፣ ኣነ ብኮሌጅ ብትምህርቲ ገለ መለ ከምኡታት እየ ዝተምሃርክዎ ናይ ክርስትያኒቲ። ብዙሕ ግርጭት ነይሩኒ። that's it። ከምኡ እየ ዝዝከረኒ anyway። ኦኬ። ኣብ ዓዲ ጥልያን ከለኺ፣ of course፣ ዓዲ ጥልያን ናይ ካቶሊክ ተኸተልቲ እዮም። እሱ ምናልባት ኣብቲ ናይ ካቶሊክ፣ ወይ ምስ ስድራኺ ወይ ንስኺ ኣይ Of course፣ ኦርቶዶክስ ምዃንኩ ከማን ደሓር እየ ፈሊጥዮ። ኖርማል፣ you know፣ ንኣሽቱ ከለኻ ብዙሕ ክስታይ ትከናኸኖን ኢኻ እንድሕር ቤተሰብካ ደይካይድ ኮይኑ። ደሓር ግዳ፣ ከምዚ ናይ ኮሙኒዮነ ገለ ኣሎ፣ ደመርዑኻ ንኣሽቱ ከለኻ ገለ ቤሎ ገይሮም ገለ ከምኡታት ክገብሩ ምስ ጀመሩ፣ ቁሩብ፣ ሕቶ ጀሚሩ ማለት እዩ። ክሓትት ምስ ጀመርኩ፣ ንማማ ከማን ብዙሕ ክስታይ ናይ ካቶሊክ ገለ ኢላትኒ። ደሓር ግዳ ቁሩብ ምስ ዓበኹ፣ ኩሉ ወዲኤ ኮሌጅ ገለ መለ፣ ሞር፣ ከንብብ ጀሚረ። ስለምንታይ ከምዚ፣ ስለምንታይ፣ ዲፈረንት ሪሊጅን እየ ዝርኢ ነይረ። ደሓር ቁሩብ፣ ክከታተሎ ባዕለይ ጀሚረ እምበር፣ ማማ ከማን ኣይትግደሰሉን እያ ነይራ። So፣ ብዙሕ ፍልልይ ርእኒ እየ። ማለትሲ፣ ወላ ሓደ ክርስትያን፣ ክርስትያን እዮም ጥራሕ እዮም ዝብሉኒ ነይሮም። ግዳ ብዙሕ፣ እቲ ናይ ካቶሊክ ወላ ሓንቲ ክርድኦ ከማን ኣይኽእልን እየ ነይረ፣ because፣ ትምህርቲ ብዙሕ የለን። ሓቂ ዘረባ መጽሓፍቲ ከዓ ኣይትርድኦን ኢኻ፣ ከምቲ ንዓይ ኣይርድኣንን ነይሩ። ዘረባ ከዓ የለን ማለት እዩ። እንድሕር ቤተክርስትያን ኬድካ፣ እቲ ቀሺ ጥራሕ እዩ ዝዛረብ ነይሩ እምበር፣ ወላ ሓንቲ ሰብ ከረድኣኒ ገለስ ኣይነበረን። ግዳ ኣብቲ ናይ ጥልያን ናይ ካቶሊክ ሞር፣ ክርድኣኒ ጀሚሩ ናይ ክርስትያኒቲ፣ because at least ዝዛረቡኻ እዮም፣ ንስኻ ክትሓትት ትኽእል ኢኻ፣ ገለ ሓቲትካ ቁሩብ፣ ክርድኡኻ ክእል እዮም። ብንእሽተይ ከዓኒ ቁሩብ፣ ሕቶ ብዙሕ፣ ሕቶ ስለ ዝነበረኒ ናይ በይነይ ጥራሕ፣ ስለምንታይ፣ ኣብ ቸርች ከድካ፣ ቤተክርስትያን ከድካ፣ ናይ ነገር ትብሎም ካብ ንኣምላኽ ትዛረብ፣ ከምኢታት ስለምንታይ ክሮስ ኣሎ ገለ መለ ከምኢታት፣ ይርድኣኒ። ማማ ከዓ "ኣዋ፣ ጸቕ በሊ" ገለ ስለ ትብለኒ ነበረት። ኣነ ከዓ ሪቤልየስ፣ ከም ሪቤልየስ ብዙሕ፣ ሓትት ነይረ። ብኡ ቁሩብ ከማን ድሒረ ካብ ቤተክርስትያን ምኻደይ ገለ መለ ቁሩብ ድሒረ። ኦኬ። ወዲእኪ ዲኺ? ኣብያ ከይትኸውን። ዱንያ። ሕጂ ኣብ፣ እወ፣ ኦፍ ኮርስ፣ ኣብዚ ሕጂ ዝነበርክዮ፣ በቲ ቤተሰብኪ ኦርቶዶክስ፣ በቲ ከዓኒ ኣብቲ ዝነበርክዮ ሃገር ካቶሊክ፣ ኣብዚ ክልተ፣ ማለት ብጠቕላላ ብሓፈሽኡ ኣብ ናይ ክርስትያን ባሕሪ ኢኺ ነይርኪ ማለት እዩ። ግን ንእስልምና ከመይ ጌርኪ ክትረኽብዮ ክኢልኪ? ንእስልምና ከመይ ጀሚሩ ንዓይ፣ ከምቲ ናብራ ዝነብሮ ነበርኩ፣ በጀካ ትምህርቲ ገለ መለ፣ you know፣ ማማ ትሰርሕ ነይራ፣ ኣነ ከዓኒ፣ ትምህርቲ ገይረ ድላይ እገብር ነይረ ማለት እዩ። ፍሪ እየ ነይረ። ድላይ ኣብትን ኣብትን ንኸይድ ነይረ። ሕጂ ከምቲ ናይ ንዓባይ ዝዝከረኒ ንኣሽቱ ከለና ገለ መለ ቁሩብ፣ you know፣ ንኽደን ነይርና፣ ብሓንሳብ ንኸውን ገለ መለ። እዚ ናይ ፋሚሊስ ብዙሕ ክስታይ ኣይነበረን ማለት እዩ ኣብ ኢሮፕ። ኣፕ ኤንድ ዳውን ንገብር፣ ዲስኮ ንኸይድ፣ መስተ ንሰቲ፣ ሽጋራ ንሰቲ፣ ገለመለ ከም ድላይካ ማለት እዩ ነይሩ። ቁሩብ ስምዓኒ ነይሩ፣ ከምኡታት ናይ ዓባየይ ሞይር እዩ ዝረኣየኒ ነይሩ። ሶ ከመይ ጀሚረዮ? ኖርማል ከምዚ ናይ ሰብ ሙስሊም ገለመለ ክርኢ ጀሚረ ማለት እዩ። ሙስሊም ክርኢ ጀሚረ፣ ፕሬይ ክገብሩ ከለዉ ገለመለ ቁሩብ ከምዚ ጀለስ ክኸውን ነይረ ማለት እዩ። ቢኮዝ ሞር ዲሲፕሊን ነይርዎም ንሶም። ስቕልታ ከም መዕርኽቲ እዮም ነይሮም፣ ብዙሕ ከማን ንሶም ኣይህስታ ይገብሩ ነይሮም። ግዳ እዛረቡኒ ነይሮም ናይ እስላም እንታይ ከም ትገብር፣ ኣበይ ከም ትኸይድ፣ ከም ትመውት፣ ሞትካ ኣበይ ከም ትኸይድ፣ ብዙሕ ፍርሓት ነይርዎም ማለት እዩ። ሕጂ እዚ ቤተሰበይ ወላ ሓንቲ ተዛሪበሉ ይፈልጥ እየ። ኖርማል ንኸይድ ንወፅእ ከምኡታት እዩ ነይሩ። ምስ ኣዕሩኽተይ ግዳ ቁሩብ ሞር ኣታች፣ ሞር ምስኦም ክኸውን ፈቲነ ማለት እዩ። ብዙሕ ነገር ኣረዲኦምኒ ኣሎ ነይሮም ከዓኒ ኢሮፕ ስለነበሩ ብዙሕ ጌጋ ድገብሩ ዋላ ናይ ሙስሊም ገለመለ ግዳ ብኡ ከዓኒ እንድዒ ሕማቕ ስምዓኒ ነይሩ። ሙስሊም፣ ሓደ ሙስሊም ነይሩ፣ ሕጂ ሓደ መሓዛይ፣ ወላሂ ይብል ነይሩ፣ ወላሂ ይብል ነይሩ። ግዳ ሓንቲ መዓልቲ ሓስዩ ወላሂ ምስ በለ ብጣዕሚ በኸየ፣ ቢኮዝ ወላሂ ኢልካስ ናይ ኢስላም ብጣዕሚ ተሰሚዑኒ። ሕጂ ካብኡ ድኣ እንታይ ኩሉ በኽየስ ዋይ ድበኪ ኢለ ተሰሚዑኒ። ሕጂ ኣዕሩኽተይ ከዓ ሓንቲ መሓዛይ ኢላ ዋይ ኤደን ኩሉ ሻዕ ናይ ኢስላም ገለ ክንዛረብ ከለናስ ትበኺ። ሕጂ ኢለያ እንድዒ ንዓኹም ገለ ስምዓኒ። ከምኡ ምስ በልክዋ ኤኒወይ ስቕ ኢልና ንዛረብ። ሕጂ መሓዛይ ከማን ስጋዕ ሕጂ ከምኡ ኢላ ወላ ከም ዝኾነት ከም ዝስምዓ፣ ቢኮዝ ክንደይ ዘረባታት ተዘራሪብናያ ገለ መለስ ናይ ኢስላም ክንዛረብ ከለና ጥራሕ ትበኪ ነይራ፣ እዝከረኒ ትብል ነይራ። ስጋዕ ሕጂ እቲኣ መሓዛይ ሕጂ ርእየያ ሙስሊም ምስ ኮንኩ ማለት እዩ። ሕጂ ከምኡ እየ፣ ካብኡ እየ ቁሩብ ጀሚረ ማለት እዩ፣ ክርኢ ጀሚረ ገለ። ደሓር ነደይ ምስ ነገርኩዋ ግዳ ብጣዕሚ ሓዚና። ኣነ ከዓ ሰንቢደ፣ ቢኮዝ ከምኡ ዝነበረ ኣይመስለንን፣ ማማ ከም ትስንብድ ኣይመስለንን ማለት እዩ። ምስ ሰንበደት ነፍሲ ካብቲ ዓዲ ካብ ዓዲ ጥልያን ክኸይድ ጥራሕ እየ ደልየኒ። 20 ዓመት ገይረ ውስ ዳርጋ 20 ዓመት ገለ ገይረ ዓብየ ማለት እዩ። ክኸይድ ጥራሕ መስተ ሰቲኻ ዋላ ገለ ከድካ ፍሪ ኾንካ ከም ፍሪ ማለት እዩ። ንዕኦም ግዳ ኣነ ፍሪ ነበርኩን ማለት እዩ። ገለ ነይሩኒ ደይፈጾም ደይወዳእክዎም ነብሰይ። ዳትስ ኢት። ኣብዚ ዓዲ መጽየ ሞር መሓዙት ኢስላም ገለ መለ ኣዛን ገለ መለ ክሰምዕ ከለኹ ከም ገለ ስምዓኒ ከምኡታት። ሕጂ ጥልያን ከምኦም ጥልያን ኢኻ ትኸውን። ኣብዚ ዓዲ ምስ መጻኹ ግዳ ሞር ቤተሰብ ክርኢ ጀሚረ ማለት እዩ። ወይ ሓበሻ ወይ ዲፈረንት ዋላ ሙስሊም ከማን ትሪኦም ገለ መለ። ሕጂ ብጣዕሚ እዩ ደደንቐኒ ነይሩ። ኣንስቲ ሲስተር ተኸዲነን ገጸን ጽቡቕ ክስታይ የብለይን። ትሪኦ ኢኻ ስትሬስ ከም ደይብሎም ኣብ ገጸም ከምኡ እዩ ዝረኣየኒ ነይሩ ኩሉ ሻዕ። ሕጂ ዳትስ ኤኒወይስ ስራሕ ጀሚረ ገለ መለ፣ ተመርዕየ ቆልዑት እዚኦም ወሊደ ክርስትያን ከለኹ። ነሲ ካብኡ ምስ ሰብኣየ ተባኢሰ ማለት እዩ። እና እዚኦም ቆልዑት ንኣሽቱ ከለዉ ዳትስ ኢት። ከምኡ ተወዲኡ ማለት እዩ። ኦኬ። ኣብ እስልምና ስለ ዝኣተኺ ዲኺ ምስ ሰብኣይኪ ተፈላሊኺ ወይስ ብኻልእኩም ተፈላሊኹም ማለት እዩ? ኖ ኖ። እስልምና ምሓዝኪ? ኖ ኖ ኖ፣ ቅድሚ ምስልምና እየ ወዲኤዮ ማለት እዩ። ወደይ ምስ ወለድኩ ገለ ቁሩብ ክስታይ ኣብ ሕማቕ ኢና ነርና። ሶ ተፈላሊና፣ ኖርማል ተፈላሊና። That's it. ደሓር እየ ተመሪዐ እንደገና። ኦኬ፣ እሞ ሕጂ ከምዚ እናበልኪ ካብ ኣብ ዓዲ ጥልያን ዝነበርኩሉ ኣብ ውሽጢ ንዓኺ ጥራሕ ዝስማዓኪ ነገራት ዝነበረ፣ ድሓር ኣብ ዓዲ እንግሊዝ ምስ መጻኺ ምናልባት ጽቡቕ ዕድል እስልምና ንኽትፈልጥዮ ዝገፍሐ ዕድል ረኺብኪ ኮይኑ ሰሚዐኒ። ናይ መጀመርታ ኣብ እስልምና ማለት ንዓኺ ዝሰሓበክን ላኢላሃ ኢላላህ መሓመድ ረሱሉላህ ኢልኪ እስልምና ክትቅበሊ፣ ብኣላህ ክትምስክርን ብሓደ ኣምላኽ፣ ብነቢ መሓመድ ነቢይነት ከዓ ክትቅበልን መጀመርታ ማለት ኣብ ልብኺ ዝሃረምኪ ነገር እንታይ ነይሩ? መዓስ ከ ነይሩ? መዓስ ነይሩ? ናተይ ነገር you know ብሓንሳብ ኣይጀመረን። ከምዚ ዝበልኩኻ ካብ ዓዲ ጥልያን እዩ ጀሚሩ። ኖርማል ቁሩብ ነናእሽቱ ነገር ማለት እዩ። ኣብዚ ከዓኒ ሞር ከምዚ ናይ መሓዝተይ ዝበልኩኻ you know ንዛረበሉ ኮፍ ኢልና you know ቆልዑት ኣለውና ገለ መለ ቆልዑትና እንዳተፃወትና ገለ ንዛረበሉ ማለት እዩ። ደሓር ካብኡ I don't know ብሰብ ሰብ እንዳረኣኹ ሰብ and then መፅሓፋት ቁሩብ መፅሓፍ ኣንብብ፣ I don't know, sorry. ክትርድኦ ጀሚርኪ? እወ፣ ሰብ ወላ ሓንቲ ሰብ ከም መሓዝተይ ገለ እየን፣ መሓዝተይ ከማን ቁሩብ ክስታይ ኣይገብራን እየን ነይረን። You know ከምዚ ሞስ ገለ መለስ ብዙሕ ኣይገብራን፣ ብዘረባ ጥራሕ እዩ። ግዳ ካብኡ ኣብ መፅሓፍ እየ ሞር ኖርማል ስቕ ኢለ ኣንብብ፣ ላይብረሪ ኸይድ ምስ ደቀይ ገለ መለ ኣንብብ ኣንብብ፣ ሞር ሞር እንዳተሰማዓኒ ኸይዱ። ሕቶ ናተይ ከማን ድሓትት ነበርኩ ካብ መጀመርታ ድሓትት ነበርኩ፣ ኣብ ክስታይ ኣብ ቡክ ረኺበዮ ማለት እዩ። ሰብ ኣይብለንን ነይሩ ግዳ ኣብቲ ቡክ ሪኦ ነይረ። ሕጂ you know it's beautiful፣ ጽቡቕ ስምዓኒ ኩሉ ሻዕ ክንብብ ከለኹ ገለ ጽቡቕ ስምዓኒ ነይሩ። ሕጂ እዋ ዳሲ ብኸምኡ ኖርማል ላይፍ ግዳ ስቕ ኢልካ ውፅእ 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 እወፅእ ከዓ ነይረ። ኖርማል ኤኒወይ ክርስቲያን እየ ነይረ ግዳ ኣብኡ ከለኹ ከዓኒ ላይብረሪ እንዳኸድኩ ቆልዑተይ እንዳተፃወትኩ ገለ ኣንብብ ነይረ። ሞር ክሊየር ኾነኒ ነይሩ። ሕጂ ሞር ከዓ እቲኣ መሓዛይ ናይ ቅድም ትርእየኒ ነበረት፣ እንዳተዛረብና ከለና ኩሉ ሻዕ ትሓተኒ ኖ ኤደን ሕጂ እንድዐ እንታይ ዝስምዓኪ ናይ ኢስላም I don't know ትብለኒ። You know ኖርማል ክትዛረብ ከላ ጥራሕ ዋ እስከ ንዛረብ እንዳበለ ዝብካ ትመፀኒ ኩሉ ሻዕ ግዳ ወላ ሓንቲ። ደሓር ኤኒወይ ሓደ መሓዛ ረክብ፣ ኖርማል መሓዛ ወዲ ማለት እዩ። ካብኡ ብሓንሳብ ኮይንና ቆልዑት ኣለውኒ ገለ መለ ዳሲት ኣነ ኢለ you know ኖርማል መርዓ ክንገብር ኣለና እምበር ኖርማል ስቕ ኢልካስ ኣይእቶን እዩ ብገዛ ኢልና። ኣይ ከምኡ ከማን መሓዙት ነርና መጀመርታ፣ ሙስሊም ከም ዝኾነ ከማን ኣይፈለጥኩን ነይረ መጀመርታ። ደሓር ግዳ ብሓንሳብ ኮይንና ኣነ ኢለ you know ቆልዑ ስለ ነበሩኒ ዳሲት መርዓ ብመርዓ ጥራሕ እቶ ኢለዮ፣ ተመርዒና ማለት እዩ። ኣልሓምዱሊላህ። ምስ ተመርዓወ ኣሚን ኣብ መጀመርታ ስለ ደይ ፕሬይ ስለ ደይ ብዙሕ ይገብር ነበረ። ብጣዕሚ እዩ ክሳይ ትገብር ነይሩ you know ፕሬይ ግበር ቢኮዝ ኣብ ገዛይ ሳላት ክትገብር ከለኻ ጽቡቕ እዩ ዝስምዓኒ ገለ መለ። ዋላ ቆልዑት ከማን ክሪኦም ከለኹ ደስ ዝብሎም you know ሕጂ ብጣዕሚ ጽቡቕ ከምዚ ፍሬሽ ድኸውን ገዛይ ከምኡ እዩ ዝስምዓኒ ነይሩ። ሕጂ ኦኬ ይብለኒ እንዳስቲ ፕሬይ ይገብር ወይ ሞስ ይገብር ገለ። ደሓር ኤኒወይ ምስ ተመርዓውና ካብኡ ኣነ ኩሉ ሻዕ ንምሓዛ ይብላ ነይረ ካብ መጀመርታ። ኤኒወይ ካብኡ ኢለ ይኮንኩ ንወዲ ንሰብኣይ ኣይኮነን እብላ ነይረ ሓንቲ መዓልቲ ሙስሊም ክኸውን እየ ቢኮዝ እወ እዚ ናይ GPU እንድሕር ትፈልጥዎ ኮንኩም GPU ኢስላም ቻነል GPU ዓመት ዓመት ይገብሩ እዮም ኢቨንት፣ ቢግ ኢቨንት። ሕጂ ኣብኡ ኸይድና ሓንቲ መዓልቲ ማለት እዩ። ኣነ ሙስሊም ምስ ኮንኩ፣ እቲኣ መጀመርታ ዓመት ሙስሊም ምስ ኮንኩ፣ ኸይድና ብሓንሳብ ከድና ብማኪና፣ ቀዳምን ሰንበት እዮም ዝገብርዎ ማለት እዩ። ሕጂ ሰንበት፣ ቀዳም ከና ኖርማል ኣብኡ ተፃዊትና፣ ኩላ ሙስሊም እያ ማሻላ፣ ተፃዊትና ኣብኡ፣ ዩ ኖ፣ ኩሎም ናሺድ ነይሩ፣ ዋላ ኦልድ ሼክ ካብ ሱዲ፣ ኣቡ ሓኒፋ፣ ክንደይ ነይሮም ማለት እዩ። ሕጂ ኣብኡ ምስ ከድና፣ ኖርማል፣ ቆልዑተይ ክርስትያን እዮም። ኣብኡ ኸድና፣ ንፅባሒቱ ሰንበት ከዓኒ ክንከይድ መደብ ጌርና ማለት እዩ፣ ናይ ንግሆ። ሕጂ ኣብኡ እዮም ሓቲቶምኒ ማለት እዩ። ኣይተሓዝለይ፣ ሶሪ። ኢሎምኒ ኣነ፣ ጓለይን ወደይን መፂኦም፣ ካባይ መፂኦም ኢሎምኒ፣ ማማ ኢሎምኒ፣ ንሕና ሸሃዳ ክንወስድ ደሊና። ኣነ ብጣዕሚ ሰንቢደ፣ ቢኮዝ ንዓኦም ብጣዕሚ እየ ድጉሄ ማለት እዩ። ኣብ ውሽጢ ኣነ ክብሎም ሙስሊም ክትኾኑ ንስኹም፣ ኣነ ስቕ ኢልኩም ሙስሊም ክትኾኑ ኣይደልን እየ ይብሎም ነይረ ካብ መጀመርታ፣ ቢኮዝ ኣነ ሙስሊም ኮይነ ኢልኩም ክትገብሩስ ኣይደልን እየ ይብሎም ነይረ፣ ቢኮዝ ክግድዶም ኣይደልን እየ። ሰብ እንድሕር ገዲዱካ ፅቡቅ ኣይኮነን፣ ቢኮዝ ኣነ ካብ ማማ ኤክስፐሪየንስ ስለ ደለኒ ማለት እዩ። ማማ ክንደይ ዓመታት ስለ ደገደተትኒ ኣብ ክርስትያን ክኸውን፣ ግዳ ከምዚ ተስፋ ዘይነበረኒ ማለት እዩ ነይሩ። ዩ ኖ፣ ሃፒስ ኣይነበርኩን ኣብ ውሽጠይ ማለት እዩ። ዋላ ኣብ ኩሉ ሪኤ ማለት እዩ። ሕጂ ከምኡ ምስ በሉኒ ብጣዕሚ፣ ብጣዕሚ ተሓጒሰ። ሕጂ ሓደ መሓዛ ነይሩና ብማኪና ማለት እዩ። ደው ኢለሉ ኢለዮ፣ በጃኻ ኣልጥፍ ኢለዮ። ኣነስ ቆልዑተይ ሙስሊም ክኾኑ ደልዮም። ኣልጥፍ ምስ በልክዎ፣ ናሲ ብጣዕሚ ተሓጒሶም፣ ከምዚ ፓርቲ መርዓ ከማያ ነይራ ማለት እዩ ናይ ንግሆ። ቀልጢፈ መፅየ፣ ኣብኡ ኸድና ኣቲና፣ ሕጂ ምስ ኣተና ኣብቲ ማዕፆ ከዓ መን ነይሩ ፅበየና? ኣባ ዓሊ ዝበሃል ማለት እቲ ዘካይዶ ንኩሉ GPU ኣብኡ እያ ማዕፆ ነይሩና ማለት እያ፣ ማዕፆ ፅበየና ነይሩ። ሕጂ ውይ ኣላሁ ኣክበር ኢለ፣ ሕጂ ቆልዑተይ ሸሃዳ ክወስዱ ደልዮም ኢለ። ከምኡ ምስ በልክዎ ኣላሁ ኣክበር ኢሉ፣ ወሲዱና፣ ወሲዱና፣ ኣብቲ ስቴጅ ወሲዱና፣ ባሲት ደቀይ ማሻላ፣ ሸሃዳ ወሲዶም ብጣዕሚ ተሓጒሶም። ካብኡ ንላዕሊ ከዓኒ ሞር ዘሐጉሰኒ ከዓኒ ክንደይ ቆልዑት ክንደይ ህዝቢ ሸሃዳ ወሲዶም ድሕሪኦም፣ ቢኮዝ ናትና ዎርም፣ ዩ ኖ፣ ኣይ ዶንት ኖ፣ ቆልዑተይ እንድዒ ከመይ፣ ኣልሓምዱሊላ፣ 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 ኣላሁ ኣክበር። ቆልዑተይ ብጣዕሚ ክስታይ ኣለዎም ማለት እዩ፣ ኑር፣ ቢኮዝ ክንደይ ሰብ፣ ክንደይ ሰብ እዮም ስሒቦም ካብኡ ሸሃዳ ምስ ወሰዱ። ከምኣ ተወዲኣ። ማሻኣላ። ማሻኣላ፣ ባረከላሁ ፊኪ። እንሻኣላህ፣ ረቢ፣ ወላሂ ቤተሰብ ብምልእታ እንሻኣላህ፣ ካብ ጸልማት ናብ ብርሃን ኣትያ። وهذا سبحان الله، فضل من الله፣ ሓታ ደቂ ከምዚ ኢሎም ክኣትዉ፣ ብጣዕሚ ደስ ዝብል እዩ። እንሻኣላህ፣ ጠይብ፣ እንሻኣላህ ምሳይ ኣለኺ ዱንያ። ኩሎም ፍዕለን ኣብ ዘሎ ሰብ ፍላወርስ ዝህበ ከሎ እንሻኣላህ ተቐበል እያ። ጠይብ፣ ኣሜን፣ ኣልሓምዱሊላህ። ጠይብ፣ ሰብኣይኪ ሕጂ ማለት እዩ፣ ሰብኣይኪ ሂዝ ሙስሊም። ኤኒወይ፣ ከመይ፣ ማለት ቅድሚ ምምስላምክን ድሕሪ ምምስላምክን ቤተሰብ ኩሎም ደቅኽን ብምስላሞም እተሰምዖ ነገር እንታይ ነይሩ? ቤተሰበይ ብጣዕሚ ሓዚኖም፣ ኦፍ ኮርስ። ከምኡ ኣነ ድነኣስኩ፣ ኣነ ድሓዙኒ ጽቡቅ ገይሮም፣ ገለ ከመይ ገይራ ሙስሊም ክትኸውን ኢሎም ብጣዕሚ ሓዚኖም። ግዳም ሞር ድሓዙኒ እቲኦም ዓበይቲ እዮም ማለት እዩ። ኣደይ ሕጂ ሞር ኣብ ቤተክርስትያን ገለ ስለ ደኣተወት እዩ እምበር፣ ከምኡ ግዳ እቲ ምሕዛኖም ከዓኒ ኣነ ከምቲ ተረድኣኒ ብጣዕሚ ሕማቅ ምሕዛን እዩ። ቢኮዝ ኣየፍለጡንን። ባዕለይ ዝፈለጥክዎ ናይ ካልቸር ምሕዛን ጥራሕ እምበር ናይ እንታይ እዩ ኢስላም ኣይበሉኒ፣ ወላ እንታይ እዩ ክርስትያን ኣይትግበርዮ፣ ኣይትኸደኒ ማለት እዩ። ርእሲ ከይትሸፍኒ ከምኢታት እዩ፣ ምሕፋር ጥራሕ እዩ እምበር ናይ ድንቁርና እዩ ኩሉ እቲ ነገር ዝበሉኒ። ኤኒወይ፣ እቲኦም ንኣሽቱ ከዓ ሓትነይ ኣለዋ፣ ዝተጋደለት ግን ገለ መለ። እዘን ከዓ ናይ ሞር ንሕና ምስ ኢስላም ኢና ነርና ገለ የለን። እሱ ከዓኒ መፂኡ ርእኒ፣ ብጣዕሚ ተሓጒሱ ማለት እዩ ኢሉኒ። ንማማ ኢልዋ፣ ማማ ደዊላ፣ ንማማ ኢልዋ፣ ጽቡቅ ኣላ፣ ጽቡቅ ኣላ፣ ብጣዕሚ ቆልዑታ ስነ ስርዓት ኣለዎም፣ ገለ መለ ኢላ፣ ኢሉ ጽቡቅ ገይሩ ክስታይ፣ ኣደይ ብጣዕሚ ሓዚና እያ ደላ ስጋ ሕጂ ማለት እዩ። ግዳ ኣይተረዳኣትን፣ እቲ ዘለኽዎስ ኣይተረዳኣቶን። ንሳ ሕጂ ካብ ኢስላም፣ እዚ ናይ ፕሮፓጋንዳ ማለት እዩ፣ ስኢልካ ናይ ፕሮፓጋንዳ እዩ እምበር፣ ናይ ሬሊጅን ትቕበሎ፣ ብሬሊጅን ትቕበሎ ተነበረት፣ ተቐበለቶ ብጽቡቕ፣ ከምቲ ዝሓስብ። ሶ፣ ድሮጋ ከማን መሓሻ ትብል ንሳ ማለት እዩ። ሶ፣ ናይ ክርስትያን ኣይኮነትን፣ ናይ ሙስሊም ኣይኮነን፣ ናይ ሬሊጅን ኣይኮነትን ትዛረብ ዘላ። ከምቲ ናብራ ድነብሮ ናይ ሬሊጅን ገለ መለ ይበለንን ግዳ፣ ሪኡና ንሕና ሳላት ክንገብር፣ ቆልዑተይ ደስ ኢልዎም። ሳምታይምስ ከማን ወደይ ላልሳ ሓሊፍዎ እቲ ሰዓታት ገለ መለ፣ እንተ ደኣኒ ፕሬይ ደይገበርካ፣ ፕሬይ ናትካ ንሰዓት እንድዩ ገለ መለ ክብሎ ጀሚሩ ማለት እዩ። ሕጂ ኣነ ክደፍኦ ኣይደልን እየ። ግዳ ኣነ ሕጂ ሰሚዐ፣ ዋን ብራደር ኢሉኒ ኣብ ዓድያን ምስ ተመለሰ፣ ኣነ ሙስሊም ክኸውን እዩ ሓንቲ መዓልቲ ኢሉኒ። ሶ፣ ብጣዕሚ ደስ ኢሉኒ ማለት እዩ። ከምኡ ምስ በለ፣ he's open minded፣ ሪኦ ኣሎ ማለት እዩ። ቀስ ኢሉስ ሪኦ ኣሎ። ሕጂ ሓንቲ መዓልቲ ሕጂ ከማን ኣብዚ ድራሻ ኣብ ገዛይ መፂኡ ነተኻይድ ነይሩ፣ ዳዕዋ ሓትት ነይሩ። ሕጂ ዳዕዋ መፂዎ ማለት እዩ። ክልተ ወራቕ። ገሊኦም ከዓኒ ከምቲ ዝበልክዮ ሕጂ ሓደ ሓደ ፕሮፓጋንዳታት ስለ ዘሎ ንዕኡ ጥራሕ ተሰኪሞም ስለ ዝኸዱ ግልጽ ኢሎም ነቲ እስልምና ብዘይ ምርኣዮም እቲ ሓቂ ክፈልጥዎ ኣይከኣሉን። ሕጂ ከም ኤርትራዊት ንስኺ ማለት እዩ ስኒ፣ ደቂ ሃገርና ክርስትያን ነቲ እስልምና ክፈልጥዎ ዘይከኣሉ ምኽንያት ሲ እንታይ እዩ? ክቕበልዎ ዘይከኣሉ ወይ ከዓ ክፈልጥዎ ዘይከኣሉ እንታይ እዩ ምኽንያታት ኢልኪ ትሓስቢ? ኣነ ከምቲ ተሓስቦ፣ ሓበሻ፣ እወ፣ ኤሪትራ፣ ኖሌጅ ክቕበልዎስ ኣይደልዩን እዮም። ኢግኖራንስ ኣለና፣ ብዙሕ ኢግኖራንስ ኣለና። ኣነ ሕጂ ኣብ ኩሉ ደኣተኹ፣ ኣብ ኩሉ እየ ደኣቱ ነይረ። ኣልሓምዱሊላህ፣ ኣነ ሓጂ ሙስሊም ምስ ኮንኩ ነ፣ ሓበሻ ሙስሊም ክመፁስ ክስታይ ኣይገብሮን እየ ነይረ። ብጣዕሚ እየ፣ እዋ፣ ሓበሻ ሙስሊም ክኾኑ ኣለዉ ማለት ድዩ ናይ ብሓቂ እብል ነይረ። ቢኮዝ ኣነ ሕጂ ከም ጥልያን እየ ሞር ዝሪኦ እቲ ሜንታሊቲ ናተይ ማለት እዩ። ኣም ኦፕን ማይንድድ። ሶ ድንቁርና እዩ፣ ድንቁርና እዩ እቲ ናትና። ኖሌጅ ክንቅበልሲ ኣይንደልን ኢና። ንሰብ ክንሓትት ወይ ክንዛረብ ኣይንደልን ኢና። ፍልጠት ኣለና ጥራሕ ኢና ንብል። ዳሴ ዋላ ሕጂ ብክርስቲያኒቲ ሕጂ እንታይ ኣለዉ ኣይፈልጥዎን እዮም ቢኮዝ ኣይሓትሉን እዮም። ኣነ ሕጂ ብዓዲ ጥልያን ከይደ ብቐዳማይ ቀሺ መፂኒ እዩ ተዛሪቡኒ እዩ። እና ዋላ ሓንቲ ኣብኡ መፂኡ ኣነ ቀሺ ናትካ እየ ይድብል፣ ኣነ ቀሺ ናትኩም እየ ይድብል እምበር እዚ ከምዚ እዩ ኣይብልን እዩ። ሶ ማማ ሕጂ ዋላ ሓንቲ ኣብ ቤተ ክርስቲያን ኣትያ ገለስ እንታይ እዩ I don't know ቀሺ ኢዱ ስዒማስ እንታይ እዩ ዋይ ትስዕምዮ ኢለያ ቢኮዝ ኣብ ቅድመይ ስዒማቶ ንኢዱ ሕጂ ዋይ ትስዕምዮ እዚ ሰብኣይ እዩ ዋይ ትስዕምዮ ኢለያ። ዋ በስመ ክሮስ ጌርዳ ማለት እዩ ብርእሳ ኢለያ። ኖ ክሮስ ክትገብርስ ዋይ ክሮስ ትገብርኻ ኢለያ። የሱስ ክርስቶስ ክሮስ ኣይከደን ኢለያ። ሕጂ ዋላ ሓንቲ ዋላ እቲ ስእሊ ነበረ ከማን ናይ ፃዕዳ ሰብ እቲ ሓደ ፎሎዊንግ ፒፕል ማለት እዩ። ንሰብ እዮም ዝስዕቡ እምበር ክርድኡስ ኣይደልዩን እዮም ማለት እዩ። ወይ ናሲ ፎሎዊንግ ማለት እዩ ፎሎዊንግ ፒፕል። ሕጂ ከምቲ ኣድበልኩኻ ሓትነይ ኣላ ሓንቲ ተጋዳሊት እያ ነይራ። ብጣዕሚ ክስታይ ኣለዎ ኣይኖን ቤተሰበይ ክስታይ ሓንጎል ብትምህርቲ ገለ መለስ ደሓን እዮም ኩሎም ማለት እዩ። ናይ ጥልያን ኢና ተማሂርና ኩላትና። ግዳ ሓንቲ ኢላትኒ ብጣዕሚ ደስ ዝብለኒ ኤደን ንስኺ ንኣሸት ንስኺ ሙስሊም ከም ድኽልኩ ብጣዕሚ እዩ ደስ ዝብለኒ ኢላትኒ። ዋይ ስለምንታይ? ቢኮዝ ብሓንጎልኪ ኸድኪ እስኺ ባዕልኺ ከንቢብኪ እምበር ሕጂ ንማማ ከምዚ እንታይ እዩ ገለ ተትብላ ግደፍና ከምዚ እዩ ሓንቲ እያ ገለ መለ እያ ትብል ማለት እዩ። ኣነ ግዳ ባዕለይ ወፂአ ካብቲ ሰርኮል ነንብብ ኣለና ቢኮዝ ኢስላም ምንባብ እዩ እምበር ንሰብ ክሓትት ንዓኻ ኦኬ ኢስላም ፅቡቅ እዩ ኢስላም ሙስሊም ኣይከውን እየ። ሰብኣይ ሙስሊም እዩ እሞ ሙስሊም ክኸውን ሲ ከምኡ ኣይብልን እየ ማለት እዩ። ከንብቦ ኣለኒ ኣብ ልበይ ክኣቱ ኣለኒ knowledge and be an open mind ማለት እዩ። ኦኬ ፅቡቅ የቐንየልና ዱንያ። ናይ ብሓቂ ክትገልፅዮ ፀኒሕኪ ፍልጠት እዩ ንወዲ ሰብ ዝቕይሮ። እስልምና እውን ናይ መጀመርታ ፃውዒት ንወዲ ሰብ ዝገብረሉ ፍልጠት እዩ። መጀመርያ ፃውዒት ፈዕለም እዩ ዝብል፣ መጀመርታ ፍለጥ እዩ ዝብል። እቲ ናይ መጀመርታ ንነቢ መሓመድ ዝወረደሎም ድማ ኢቅራእ ዝብል እዩ። እሱ ከዓኒ ኣንብብ ወይ ከዓኒ ምስቲ ንባብ ፍልጠት ኣሎ ማለት እዩ። ሶ እስልምና መጀመርታ ንፍልጠት እዩ ዝዕድም። ወዲ ሰብ እንተ ደኣ ምስ ነብሱ እንተ ደኣ ቁኑዕ ኮይኑ ስኒ ኣእምርኡ ብሓቂ እንተ ደኣ ስሪሕዎ ሓደ ኣምላኽ ምህላው ይፈልጥ። እቲ ቁኑዕ ሃይማኖቱ ከዓኒ ክርዳእ ምኽኣለ ነይሩ። ዱንያ ብጣዕሚ ደስ ዝብል እዩ። ኢንሻኣላህ ኣላህ ስብሓን ወተዓላ ናብዚ ዘምጻእኪ። ሕጂ ክንደይ ጌርኪ ኣለኺ ካብቲ ምስልሚ ምስ ደቅኺ ኩሎም ማለት እዩ? ኣነ 2006 እየ መስሊመ። 2006 ሙስሊም ኮይነ ደቀይ ከዓ ኣብ መጀመርታ 2006 ደቀይ ከዓ ኣብ መወዳእታ ማለት እዩ። ኦኬ ጠይብ ዱንያ ሕጂ ንስኺ ከም ሙስሊም ከም ሙስሊማ ያኒ ከም ሓንቲ ኣስላሚቲ ዘይፈለጥዎ ብዙሓት ክርስትያን እስልምና ኣይፈለጥዎን ኣለዉ ዝብል እውን ዓሪኺ ንዓኺ ስማዕ ክኸውን ብቤተሰብ ደረጃ ክትርእዮ ከለኺ ማለት ኣዴኺ ክትምስልሚ ትደልያ ካልኦት እውን ኣሕዋትኪ ከምኡ ድሕሪ እስልምና እስኪ ዝገበርክዮ ነገራት እንታይ ኣሎ ንዕኦም ከተፍልጥ ኢልኪ ብጀካ እቲ ሕጂ ክትገልፅልና ዝፀናሕኪ ማለት እዩ ኣብ መንጎኹም ብዛዕባ እስልምና ዳርጋ ብዙሕ ኣብ ትራዲሽን እዮም ንሳቶም ኣተኪሮም ዝብሉ ኣይከኣሉ ንኾኑ ግን እስኺ ዝገበርክዮ ነገራት እንታይ ኣሎ ኣብቲ ውሽጢ ቤተሰብ እዚ እስልምና እኮ ከምዚ እዩ ከምዚ እዩ ክትብል ኢልኪ? ቀዳማይ ነገር ኣነ እኮ ቅድም ክርስትያን ከለኹ ቤተሰበይ ክድውለሎም ወይ ክረኽቦም ገለ መለስ ከምኡ ኣብ ልበይ ኣቱኒ ነይሩ። ኩሉ ሻዕ ማማ ደዊላ እንታይ ሕጂ ኖ ጽቡቅ ኣለኹ ብላ ክድውለልኪ እየ ብላ ግዳ ዋላ እንዳሓሰብኩ ኣብ ልበይ ኣላ ግዳ፣ ዩ ኖ፣ ፈሊጠ ኣይኮንኩን፣ ኦብቪየስሊ ኣይድውለላን፣ ዩ ኖ፣ ከም ግዜ የብለይን ማለት እዩ። ዳትስ ኢት። ሕጂ ግዳ፣ ሙስሊም ምስ ኮንኩ ብጣዕሚ፣ ዩ ኖ፣ ሰሙን ሰሙን ኩሉ ሻዕ ንማማ ድውለላ ማለት እዩ። ዋላ ኮርያ ከላ ዋላ ገለ ኣይግድሰኒን። ዳትስ ኢት፣ ሰላም ክብለኪ እየ ድውለልኪ ደለኹ ማለት እዩ። ድውለላ ሰላም ኢለ፣ ዳትስ ኢት። ዋላ ንቆልዑ ተዛርቦም ከመይ ኣለዉ ቆልዑት ገለ መለ። And then second፣ ኩሎም ፋሚሊ ክሪኦም ጀሚረ ማለት እዩ። ብምንታይ? ብኢንተርኔት። ኣብ ኢንተርኔት ፌስቡክ ኣውፂአ እያ። ፌስቡክ ኩላ፣ ፌስቡክ እንድሕር ሪኢኻ ናተይ ኩላ ናብ ቤተሰብ ማለት እዩ። ቤተሰብ፣ ክዳውንተይ እንታይ ከም ዝኾነ ማለት እዩ። ኩሎም ፈሊጦምኒ ሕጂ ሙስሊም ከም ዝኾንኩ። እሳ ከዓ ብጣዕሚ እየ ደልያ ነይረ። ዩ ኖ፣ ዋላ ኣዕሩኽተይ ናይ ቅድም እንተትህልዎ ከማንሲ፣ ኢንሻላ፣ ዩ ኖ፣ ኣይ ሆፕ፣ ክርእዩኒ፣ ሙስሊም ከም ዝኾንኩ። ሶ ኩሎም ሪኦምኒ። ኦብቪየስሊ ሰንቢዶም ኣብ መጀመርታ ሙስሊም ዲኺ? ሲ ሙስሊም እየ ዋላ ጀርመን ገለ መለ፣ ዩ ኖ፣ ካዝን ናተይ ገለ መለ ኣለዉ፣ ኣብ ኩሊኦም ደለዉ ማለት እዩ። ሕቶ ጀሚሮም ግዳ፣ ከንብቡ ጀሚሮም። ንዓይ ሕጂ ዳዕዋ እዩ፣ ዳዕዋ እዩ ከፍልጦም ደሊ። And then ንዓይ ፈሊጦም፣ ዩ ኖ፣ ገለ እንድሕር ርኢኻ ጥራሕ እዩ፣ ድመጸካ ማለት እዩ። ምሻለካ፣ ሕጂ፣ እዚኦም ካዝን ክሓቱኒ ጀሚሩ። ኣነ ቁርኣን ኣንቢበ፣ ከምኡ ቁርኣን ከንብብ ጀሚረ። ዩ ኖ፣ እዚኣ ግዳ ኣይትረዳእን። ፈልጥ እዩ፣ እቲ ናትኪ ዝፈልጦ እዩ። ሶ፣ ብዝኸይ ተውፅእዮ፣ ወላ ሓንቲ ገዛ እየ ጥራሕ እምበር፣ ወላ ሓንቲ እምበር፣ ክንደይ ዲስፒዩት ኣሎ። እወ፣ ብኢግኖራንስ ስለ ዝኾነ ከዓ እሱ፣ ወላ ሓንቲ ጥራሕ እዩ ዝብሎ፣ ወላ ሓንቲ ቆልዑት ወላ ሓንቲ እንታይ ይፈልጡ፣ ስለ ደሎ፣ ከምኡ ስለ ድብል፣ እንታይ ይፈልጡ ቆልዑት ስለ ድብል፣ ብኸምኡ እዩ ክሳይ ኣለዎ እምበር፣ ናይ ሙስሊም ክሳይ ቤዝ፣ ወይ ክርስቲያኒቲ ቤዝ ከማን የብሉን እሱ። ሶ፣ ኣልሓምዱሊላህ፣ ዩ ኖ፣ ኣምነ ፍርሓት የብለይን ነዚ፣ ቢኮዝ፣ ባዕሎም ደልዮሞ፣ ባዕሎም ናይ ረቢ ስለ ዝኾነ ኣይፈርሕን። ጠይብ፣ ዱንያ ናብቲ ንድሕሪት ትምልስ ኣቢለስ ብዛዕባ ናይ ሰይድና ዒሳ፣ ፍዕለን ንስኺ ኣብቲ ናይ ዓዲ ካቶሊክ ማለት ሮማ ስለ ዝነበርኪ ወይ ኣብ ዓዲ ጥልያን፣ ንሳቶም ንሰይድና ዒሳ ከም ረቢ እዮም ዝሓስብዎ። ሓደ ካብቲ ናይ ስሉስ ተኣሽሙ ሰለስተ ዝበሃል፣ ሓደ ኢሎም ዝሓስብዎ ማለት እዮም። እስኺ ከመይ ኣብቲ ናይ ክርስትና ዝነበርኩሉ ግዜ ማለት እዩ፣ ከመይ ይርዳእኪ ነይሩ? ንኣብነት፣ ኢየሱስ ተሰቒሉ፣ ማለት ኣብ ሓደ መስቀል ተሰቒሉ ክትርእዮ ከለኺ ሓወልቱ ወይ ስእሊ ናቱ፣ እንታይ ይስምዓኪ ነይሩ? ሓደ ጻዕዳ ሰብኣይ ንዓኺ ኣምላኽኪ እሱ እዩ ፈጢርኪ ክትበሃሊ ከለኺ፣ ማለት ጻዕዳ ሰብኣይ ሲ እስኺ ከም ኣፍሪቃዊት ማለት እዩ። ሓደ ጻዕዳ ሰብኣይ እዚ ኣምላኽኪ ኢሉ፣ እዚ ከመይ ኮይኑ ይስምዓኪ ነይሩ፣ ኣብቲ ግዜ እቲ? እወ፣ ናተይ ነገር ከምኡ እዩ ተጀሚሩ ማለት እዩ። ቢኮዝ፣ ክንደይ ሕቶ እዩ ነይሩ ንከምኡታት። ስለምንታይ ኣብ ክስታይ ተሰቒሉ፣ ብክሮስ ተሰቒሉ፣ ኣምላኽ እንድሕር ኮይኑ ገለመለ፣ እንደን ወዲ ኣምላኽ እብልዎ ገለመለ፣ ከምኡታት፣ ዩ ኖ፣ ብዙሕ ክስታይ ነይሩኒ። ሕጂ ማማ ኩላ እያ ትዓጽወለይ ነይራ ማለት እዩ። ሓደ ቀሺ ነይሩ፣ ንእሽተይ እዩ እዚ ቀሺ ከማን፣ ቀሺ ክኸውን ማለት እዩ ተባሂሉ፣ ንእሽተይ ነይሩ። ጊታራ ገለመለ ኮሌጅ ባሕሪ እንዳኸድና ከለና፣ ከምኡ ሓቶ ነይረ ማለት እዩ። ስለምንታይ ከምኡ ብልዎ ገለመለ፣ እዋ፣ ክርስትያን ደይኮንክን ከም ዝከረኒ፣ ክርስትያን ደይኮንክን ገለ፣ እስቲ እንድዒ ክርስትያን እየ ገለመለ ኢለዮ። ግዳ ከም ክርስትያን ሲ ስለምንታይ፣ ጂሰስ፣ ኣብ ክሮስ ገይሮሞ ወይ እንታይ፣ ዩ ኖ፣ ብዙሕ ክስታይ ነይሩኒ ማለት ብዙሕ ኣይርድኣንን እዩ ነይሩ። እንታይ እዩ፣ ከመይ እዩ፣ ዋይ ኣብ ክሮስ? እወ፣ ናይ ጻዕዳ ከዓኒ ኦብቪየስሊ እሱ ከዓኒ ሳምታይምስ፣ ከም ጸሊም ክትሪኦ፣ ሳምታይምስ ከም ጻዕዳ ከማን ትሪኦ ክንደይ ኣሎ ቤተ ክርስቲያናት ገለ መለ ወይ ኣብ ካልእ ዓድታት ገለ ሕጂ ዋላ ከም ጸሊም ከማን ትሪኦ ግዳ፣ ሕጅስ ክልተ ኣምላኽ ማለት እኳን እዩ፣ ጸሊምን ጻዕዳንን is the same, it's not the same. So, yeah፣ ነይሩኒ ግዳ ክስታይ ኣይነበረ፣ you know፣ ብኡ እዩ ጀሚሩ። ብኡ ስለነበረ ሰብ እንድሕር ኩሉ ጽቡቕ ርእይዎ እኳ ወላ ሓንቲ ሕቶስ ኣይሓትትን እዩ። ኣነ ግዳ ክንደይ ነገራት ስለነበረኒ ሰብ ከዓኒ ኣይብለካን እዩ፣ especially ቤተሰብካ ከማን ኣይብሉኻን እዮም። Sometimes ዝሓተትክዮም ኣቕሽሽቲ ነይሮም? ሓደ እዩ፣ ንኣብነት ገለ እዩ። ከምዚ ናይ ሓደ ንእሽተይ ቀሺ ነይሩ። እዚ ግዳ ዋላ ሓንቲ ሕጂ እቲ ቀሺ ንእሽተይ ድብለካ፣ ኖ፣ ጽቡቕ ጌርኪ ኤደን፣ ሓቅኺ፣ ሓቅኺ፣ you know፣ ከምቲኣ ትብልያ ቀጽሊ እዩ ድብለኒ ነይሩ። ዝከረኒ ኣብ ባሕሪ ከለና ስለምንታይ ኣነ ኮንፌሽን ዝኣቱ? ኖ፣ ንዒ እቲ ናትኪ ክስታይ ሕማቕ ነገር ድበልክዮስ ነቲ ቀሺ ክትብልዮ ገለ መለ። ኖ፣ ኣይብልን እየ ድብል፣ you know፣ ኖ እየ ድብል ነይረ ኩሉ ሻዕ። ከምኡ ገይረ ይፈልጥ እየ ከማን ክገብር ደስ ኣይብለንን ነይሩ። ዋይ፣ ሰብኣይ፣ you know፣ ከማና ኢኻ ዋይ ድብለካ። እንደን ትሪኦ ኢኻ ስቕ ሕማቕ ነገር ገለ መለ ናይ ኮሌጅ ኣብኡ እንድሕር ተዓጺኻ ገለ ክንደይ ነገር ስለ ትርኢ። ኣብኡ ሕጂ ስለምንታይ ንዓኻ ድብለካ እቲ ነገር ናተይ? ሕጂ ዋላ ቤተክርስትያን ከይደ ከማን ኣነ ሕጂ ሰጊረ ኮፍ ኢለ ንኣምላኽ ተዛሪበ ማለት እዩ። እየ ድኸይድ ነይረ፣ ከምኡታት እየ ድኸይድ ነይረ። ናይ በይነይ እየ ኩሉ ድገብሮ ነይረ ማለት እዩ። እምበር ናይ ቀሺ ዝተዛረብኩ የብለ። ሕጂ ናይ ቀሺ ኣብ ዓዲ ጥልያን ከይደ ከለኹ ነዚ ቀሺ ኣብ ገዛና ድመጽእ ማለት እዩ፣ ንማማ ኢዱ ዝሰዓመቶ ንዕኡ፣ ብዙሕ ስለ ተዛረበኒ መጺኡ ክቕይረኪ እየ ነገለ መለ ኢሉ መጺኡ ማለት እዩ። ሙስሊም ከለኹ ሕጂ ማለት እዩ። እዚ 2 ወርሒ ገብር ኢለ ነይረ። ኣነ ኢለዮ ንስኻ ክትቕይረኒ ትኽእል ኒኻ። Anyway፣ እቲ ኩሉ ክንደይ ነገራት ፖስተር ገለ መለ ነይሩ። ሓደ ጻዕዳ ሰብኣይ ማለት እዩ፣ ከም ጂዘስ። ሕጂ ከም ጂዘስ፣ እዚ ኣምላኽ ኪኡ ገለ መለ ይብለኒ ነይሩ። ኣነ ኣምላኽ ኣይኮነን ጂዘስ ትብልዎ፣ እንታይ እዩ እዚ ወዲ፣ እንታይ እዩ እየ ድብል ነይረ። ከመይ ጌርኩም ከምኡ ትብልዮ? ኣነ ኣኣምን እየ ንጂዘስ ከም ፕሮፌት ከም ነበረ እየ ድኣምኖ። ሕጂ ብጣዕሚ ሰንቢዱ እቲ ቀሺ። ዋእ ኢሉኒ፣ ንጂዘስ ትኣምኒ ኢሉኒ። ኦፍ ኮርስ ኢለዮ። ጂዘስ ናትና፣ you know፣ ፕሮፌት ናትና ቅድሚ መሓመድ ሰለላሁ ዐለይሂ ወሰለም ኢለዮ። ሕጂ እዋ ጽቡቕ ኢሉኒ፣ ጽቡቕ እንድሕር ትኣምንሉ ኮንክ ደኣ ጽቡቕ ኢሉኒ። ግዳ you know፣ ሕጅስ እዚ ቀሺ እዩ ማለት እኳ እዩ። ቀሺና ናይ ሚላኖ ማለት እዩ። ሚላኖ እየ ከይደ። እንዳ ሚላኖ ቀሺ እዩ። ሕጂ ሰንቢደ ንኻ፣ ኣዋ፣ እስኻ ቀሺ ኢኻ ኢለዮ። ከመይ ጌርካ ደይትፈልጥ? ናይ ሙስሊም ሲ ክትፈልጦ ኣለካ። ሕጂ ኢስላም፣ ክርስቲያን ክትገብረኒ መጺኻ ኣብዚ ክቐይረኪ እየ ኢሉ መጺኡ። እንታይ ኢኻ እስኻ ክትቅይረኒ ኢለዮ። ኣምላኽ እዩ ዝቐይረኒ እምበር፣ እቲኦም ሸኽ ንሪኦም ከማን ኣብ ዓዲ እንግሊዝ ሲ ክቕይሩኒ ይኽእሉን እዮም። ኣነ ከማን ፕሬይ ግበሩለይ ክብሎም ሲ ኣይኽእልን እየ። ንኣምላኽ እየ ድሓቶ እምበር፣ you know፣ ሸኽ ናትና ከማን ከምኡ ክብሉና ኣይኽእሉን እዮም። ንስኻ ከኣ ከም ቀሺ ከምኡ ኢልካ ንኽቐይረካ፣ ክቐይረኪ እየ ኢሉኒ። እንታይ ኢኻ ክትቅይረኒ ኢለዮ። ቅይር ሲ ኣይትኽእልን ኢኻ ንስኻ ከም ቀሺ ኢለዮ። ሕጂ ማማ ኣብኡ ነይራ። ዳሲ ስቕ ኢላ ትሰምዕ ነይራ። ቅይር ኣይትኽእልን ኢኻ። እዚ ክስታይ ከኣ፣ እዚ ፖስተር ትገብርሉ ከሎ ኣብ ክርስቲያኒቲ ከማን እቲ ሓራም ኢለዮ። ኣብ ክርስቲያኒቲ ስእልታት ክንዲ ብዙሕ ስእልታት ትገብሩ ከማን ከምዚ ትፈልጦ ሓራም እዩ። ሶ ስለምንታይ ደኣ ከምዚ ትገብርዎ ገለ መለ ኢሉኒ። ኖ፣ ኖ፣ እዚ ከምኡ ትበለኒ። ሕጂ ቁል ሁወ ኣላሁ ኣሓድ ገለ ምስ በልክዎ፣ ቁል ሁወ ኣላሁ ኣሓድ ኣላሁ ሰመድ ለም የሊድ ወለም ይወለድ ምስ በልክዎ ሰንቢዱ። ዋ፣ እሳ ጸርፍነት ኣለኻ ኢሉኒ። ኖ፣ እዚኣ ትፈልጣ ኢኻ ኢለዮ። You know፣ ከምታይ፣ ሃሎ፣ ሰላም ዓለይኩም። ወዓለይኩም ሰላም፣ ተፈደሊ። ሰላም ዓለይኩም። ንሰምዓኪ ኣለና ዱንያ፣ ንሰምዕ ኣለና። ኦ፣ ኦኬ፣ ሶሪ። ዳሲ፣ ቁል ሁወ ኣላሁ ኣሓድ ምስ በልክዎ ሰንቢዱ ቀሺ፣ ኢሉኒ፣ ትጸርፍኒ ኣለኺ፣ ኣብ ጸርፊ ኣቲኺ ሕጂ ኢሉኒ። እዋ፣ ኣነ ብጸርፊ ኣተኹን ቅዳ እዚኣ ትፈልጣ ዲኻ ኢለዮ። ሓደ ኣምላኽ ስለ ደለና፣ ሓደ ኣምላኽ ንኹላትና፣ ናይ ኩላትና ኣላ እዩ ከዓኒ። ኖ፣ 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 ኣብ ጸርፊ ትእተውሉ ሰንቢዶ። ሕጂ ኢለዮ፣ እዚ ይከውን ኢለዮ። እስኻ ክትቅይረኒ ጥራሕ መፂኻ እምበር ወላ ሓንቲ ከዓ ኣይበልካንን። ናይ ክርስትያን እንተይበልካኒ ዋላ ናይ እስላም ከማን ከም ደይትፈልጥ ክትፈልጥ ኣለካ፣ ከም ቀሺስ ክትፈልጥ ኣለካ። ስለምንታይ ደይትፈልጥ ኢሉ። That's it። ሕጂ ቆልዑተይ ከዓ ኣብኡ ከሎ ሰንቢዶም፣ because ኣብኡ መስተ ሂባቶም፣ መስተ ሰቲ ነይሩ። ሕጂ ብጣዕሚ ሰንቢዶም፣ ማማ ኢሎምኒ፣ ቀሺ ሰቲ ድዩ መስተ? ስቕ ኢሉ ኮፍ ኢሉ ብዚ፣ ማማ ከዓ ስዒማቶ፣ ዓባይ ከዓ ስዒማቶ ገለ፣ ብጣዕሚ ሰንቢዶም። ሕጂ that's it፣ ባዕልኹም ትርእይዎ ኣለኹም እዚኣ ኢለዮም። That's it፣ ኣብ ቁርኣን ከዓኒ እንታይ ተፃሒፉ ከም ከዓ ንፈልጥ ኢና ገለ መለ ኢልና፣ that's it ወፂና ማለት እዩ፣ ንፈዝዝ ኢልና። So ኣልሓምዱሊላህ። So you know፣ ኣልሓምዱሊላህ። ብጣዕሚ ክስታይ ነይሩኒ ማለት እዩ፣ ብጣዕሚ፣ yeah። ኣልሓምዱሊላህ። ኣላህ ስብሓነ ወተዓላ ኢማንና ናይ ኩላትና ይደልድለልና እንሻኣላህ። ረቢ ይሰብተና እንሻኣላህ። ዱንያ፣ እንሻኣላህ። መቸም ከም ትፈልጥዮ ኣብዚ ግዜ እዚ ማለት ካልኦት ናይ ሰበኽቲ ኣለዉ፣ መንፈሳውያን ዝበሃሉ ኣለዉ። ምናልባት እዚኣ ምስሊማ ምስ ተባሃለ ንሳቶም ከዓ ኣይፀዓሩን፣ ማለት ገዛ ገዛ ስለ ዝኩሕኩሑ ማለት እዩ። ወይ ከዓ ቅድም እሶም ብዛዕባኦም እንታይ እወ። ተኣሽሙ ትህብና? ጴንጤ ዝበሃሉ ብተለምዶ ማለት እዮም፣ መንፈሳውያን። ሶሪ፣ ጴንጤ መሓዙት ነይሮምኒ፣ ጴንጤ መሓዙት ነይሮምኒ። ክሊርሊ ሙስሊም ምስ ኮንኩ፣ "I'm sorry, I'm Muslim" እብሎም ነይረ ማለት እዩ። ሕጂ ዋላ ሓንቲ፣ ዋላ ኣንብብዮ ገለ መለ እብሉኒ ነይሮም፣ ዋላ ኣእትውኒ ገለ መለ። ግዳ ዋላ ሓንቲ፣ ኣብ ሕጂ ሓንቲ መሓዛይ ኣለትኒ፣ ኤሪትራዊት፣ ሓቂ ዘረባ፣ ኣብ ፌስቡክ ናይ ቅድም መሓዛይ፣ ኣብ ዓዲ ጥልያን፣ ሕጂ ቁሩብ ጀሚራ ማለት እዩ። እስኺ እንታይ ክርስትያን ነበርኪ፣ ሙስሊም ኮንኪ፣ እዚ ኩሉ ትዛረቢ ዘለኺ ገለ መለ። ዋላ ሓንቲ ኣነ ኢለያ፣ ሊሰን ኢለያ፣ ሪስፔክት ንዓኺ፣ ሪስፔክት ከዓ ህብ ንሰብ ገለ መለ። ሕጂ ኩሉ ሻዕ ንዓኣ ከይተዛረብኩስ ዋላ ቤተሰበይ ክዛረቦም፣ you know፣ ኣነ ዋላ ሓንቲ ሕጂ ምስ ሰብ ክዛረብ ከለኹ ኣልሓምዱሊላህ፣ ኢንሻላ ከምኡታት ኣለኒ። ዋላ ንፀዓዱ ገለስ ዋላ ሓንቲ ከምኡ እዩ ደለኒ ኩሉ ሻዕ፣ you know፣ ኣብ ኣፈይ ስለ ደሎ። ሕጂ ብጣዕሚ ክትኩሪ ጀሚራ ማለት እዩ። You know፣ "Jesus love you" ገለ መለ ክትብል ጀሚራ፣ ናይ ጴንጤ ማለት እዩ ማለት። ሕጂ ኢለያ፣ you know፣ ኣይትኾሪ፣ ማለት ሲ ምኹራ የብሉን። ናብ መወዳእታ ተዛረብ ኩላ ሕጂ፣ ኣይ፣ ምኹራ የብሉን። That's it፣ ናተይ ቪው እየ ዝነግረኪ ዘለኹ እምበር፣ you know፣ ንዓኽስ ፕሬስ ኣይገብረክን እየ ዘለኹ። ሕጂ ንስኺ ከዓ ከተንብቢ ኣለኪ። You know, yes, I was Christian, but ክርስትያን ሙስሊም ዘለኹ ሕጂ ኢለያ። ናይ ክርስትያን እኳኒ ኣይተፀቐጠን ኢለያ። ናይ ክርስትያኒቲ ኣይተፀቐጠን ደሎ። Because ናይ ጂሰስ፣ ክርስትያኒቲ ናይ ጂሰስ ስለ ዝኾነስ ኣይተፀቐጠን ደሎ ኢለያ። ክርስትያን ሙስሊም እየ ዝበሃል ኢለያ። ሕጂ ክንደይ ዘረባ ገለ መለ ደሓን ኣብ መወዳእታ ግዳ ኦኬ ኢላትኒ፣ ኣይፀርፈክን እየ ዘለኹ ገለ መለ። That's it, you know፣ እስኺ ኣንብብዮ፣ እንድሕር ደይደልዮ ኮንኪ ትገድፍዮ እምበር ምፅራፍ ፅቡቅ ኣይኮነን ገለ ኢለያ። ከምኡ እምበር ናይ ጴንጤ ሕጂ ወላ ሓንቲ ሙስሊም፣ ኣመ ሙስሊም ገለ ሙስሊም እየ ስለ ድብሎም ወላ ሓንቲ anyway ንሪኦን እዮም። ወላ ሓንቲ ክስታይ የብለይን ማለት እዩ። ኦኬ። ዱንያ፣ ብዛዕባ ኦርቶዶክስ፣ ካቶሊክ፣ ፕሮቴስታንት ናይ ክርስትና ክፍልታት ሴክትስ ብምህላዎም፣ እንታይ ክትብል ትኽእል እዩ ብዛዕባ ሴክትስ ማለት እዩ? ዝተፈላለየ፣ ሓታ እቲ ክርስትና ዝበሃል ዝተፈላለየ ሴክትስ እሞ ከዓኒ መሰረታዊ ዝኾነ ፍልልያት ኣለዎም። መሰረታዊ ዝኾነ ፍልልያት ሒዞም ዝጓዓዙ ዘለዉ ስኒ፣ ከመይ ጌርካ እውን እቲ ሓቂ ክትፈልጦ ትኽእል? ምናልባት ብዛዕባ እዚ ትፈልጥዮ ነገር ኣሎ? No, I'm sorry. ብዙሕ ፍልጠት ኣይብለይን ከምዚታት፣ too much ፍልልይ ከም ደሎ ከዓኒ፣ yeah፣ በዚሑ ፍልልይ በዚሑ ሰብ ክፈልጥ ደሊ እዩ። You know፣ ኣብ Yeah. ጴንጤ ኣቱ፣ ኣብ ገለ ኣቱ፣ ገለ፣ you know፣ ጽቡቕ፣ ንእሽተይ ጽቡቕ ረኺቡ ገለ፣ ወይ ከዓ ብሰብ ወይ ብቡክ ብዙሕ የለን። Probably ጴንጤ ንብብዎ ኾኑ ቁሩብ ገለ መለ ግዳ ክርእይዎ ኣለዎም፣ you know፣ ጽቡቕ እንታይ ከም ዝኾነ ገለ መለ። ብሰብና እዩ ማለት እዩ። እቲ ንእሽተይ ፅቡቅ ትርኢ በቲ፣ anyway፣ ንዓይ ብዙሕ ብዙሕ ምፍልላይ ኣሎ ማለት እዩ። ክንደይ ፍልሊ ክርስቲያኒቲ ኣሎ። ኣነ ናይ ኢስላም ደኣተኽዎ፣ ኣላህ ስብሓነ ወተዓላ is one፣ ሓደ ጥራሕ እዩ። ሓደ ኣምላኽ ኢና ንኣምን፣ ሓደ ኣምላኽ፣ ሓደ ፕሮፌት ኢና ንኣምን ማለት እዩ። That's it። ካብ ክርስቲያን እዩ ከዓ መፂኡ እሱ፣ ቅድሚ ሙስሊም ሲ ክርስቲያኒቲ ስለ ነበረ ስለ ዝፈልጥ more፣ the Islam is the last። That's it። ከምኡታት ፍልጠት ጥራሕ እዩ ዘለኒ፣ ብዙሕ ዋይ ክገብሮ ይኽእልኒ። ኦኬ ዱንያ፣ ማሻኣላ። ኦኬ፣ ብዛዕባ እስልምና ሕጂ ትፈልጢ ዘለኺ፣ ትመሃሪ ዘለኺ፣ ፕሮግራም ጌርኪ ትኸዲ ዘለኺ፣ ከመይ ትገብሪ ኣለኺ? ኢንሻኣላ። I mean, it's not easy። Easy ኮነን፣ ንእሽተይ ኣይኮንኩን። Obviously ኩሉ እቲ easy ኮነን፣ ስለ ደፍርሓና ከዓኒ I'm trying፣ ፍትን እየ ዘለኹ ማለት እዩ። ኣብ ገዛ ንብብ ገለ more focus ንቆልዑት ከፍልጦም። ቆልዑት ኣልሓምዱሊላ ፅቡቅ ከዱ ኣለዉ። ዊድ ቁርኣን ገብሩ ኣለዉ ሰሙን ሰሙን። ኣነ ከዓኒ በቲ ዝኽእሎስ ይመሃር ኣለኹ ማለት እዩ። ኣሲለ ኣብ ኢስላም more ኢስላሚ environment ክኸውን ጥራሕ እየ ዝደሊ። But it's not easy anyway. እንሻኣላህ፣ ፃዓሪ፣ ኣልዕልም፣ እቲ ዕልሚ ብጣዕሚ ፍልጠት እንዲ መቸም ንስኺ እውን ኣምፂእኪ ዘሎ ሰላ ዝፈለጥኪ ኢኺ። ፍልጠት ፍዕለን ተኣሽሙ ኣይሓትትን እዩ ወላ ዕድመ። ምክንያቱ ኣላህ ስብሓን ወተዓላ ርኢኺ ከመይ ካብ ፀልማት እኮ ናብ ብርሃን ዘእትወካ ኣላህ ስብሓን ወተዓላ ኣብ ሓንጎልካ እውን ፍልጠት፣ ዓብዪ ፍልጠት ክህብ ብኢዝኒላህ። ሕጂ እምበኣር ንዳርጋ ክንውድእ ኢና ማለት እዩ። ኢንሻኣላህ። ግን ኣነ ቅድሚ ምውዳእና ኣለዋ ንክርስትያን ኣሕዋትና ማለት እዮም፣ ደቂ ሃገርና፣ ኣብዚ ኣጋጣሚ ትብልዮ፣ ተመሓላልፍዮ መልእኽቲ እንታይ ኣሎ? ንክርስቲያናትና open minded ኩኑ። ኢስላም ዘፍርሕ ነገር ኣይኮነን። ብሙስሊም። يا أيها الناس إنا خلقناكم من ذكر وأنثى وجعلناكم شعوبا إن أكرمكم عند الله أتقاكم إن الله عليم خبير። ፍለጡ ድማ ቀቢላታትን ነገዳትን ጌርናኩም። ኣብ ቅድሚ ኣላህ እቲ ዝበለጸ ብዝያዳ ንኣላህ ዝፈርሕ ሰብ እዩ። ኣብ ቅድሚ ኣላህ እቲ ዝበለጸ ብዝያዳ ንኣላህ ዝፈርሕ እዩ። ኣላህ ግዳማውን ውሽጣዊ ተዓላ ተቂ ወይ ተቕዋ ዘለዎ ኣትቃኩም ይብለና። እቲ ንኣላህ ስብሓን ወተዓላ ብዝበለጸ ዝፈርሕን ካብቲ ሕጊ፣ ካብቲ ኣይትግበሮ ዝብል ዝኽልከልን ዝገብርን ኣብ ጽቡቕ ዝርከብን ካብ ሕማቕ ከኣኒ ዝድሕርን ወይ ከዓ ዘልግስን ሰብ እዩ። እዚ ካብቶም የውሙል ቅያማ ምስ ረሱል ሰለላሁ ዐለይሂ ወሰለም ጀና ንኣቱ ይግበረና እንሻኣላህ። በዚ ብጣዕሚ ደስ እናበለና በዚ ንሰናበተኪ ማለት እዩ። እንሻኣላህ ጉብዝ ኢሎም ዕብይ ኢሎም ከዓ ኣብዚ መፂኦም ከዓኒ ክዛረቡና ማለት እዩ። እንሻኣላህ። ወዓለይኩም ሰላም። ትሰምዐኒ ኣለኺ እንሻኣላህ? ሰላም ዓለይኩም ብራዳ። ወደይ ኣሎ ግዳ ብእንግሊሽ እየ ክዛረብ ደልየ ቁሩብ። ሰላም ዓለይኩም ክብል ደልየ ኣሎ። እንሻኣላህ ዕድል ንህቦ። لا يهمك إن شاء الله. السلام عليكم. السلام عليكم. وعليكم السلام ورحمة الله. السلام عليكم. وعليكم السلام ورحمة الله My name is وبركاته. Ibrahim. My name is Ibrahim. How are you, Ibrahim? Yeah, mashallah. Alhamdulillah. Okay, Ibrahim. Alhamdulillah. How old are you, Ibrahim? Yeah. Alhamdulillah. 11. Okay, Ibrahim. Barakallah fik, inshallah. Ibrahim, ምስ ዓበኻ ኣብዚ መፂኻ እንሻኣላህ ክትዛረበና ኢኻ። ብኢዝኒላህ እንሻኣላህ። ሰላም በላ። እንሻኣላህ። ብኢዝኒላህ እንሻኣላህ። ዱንያ። ባረከላሁ ፊኩም። Okay. ሰላም ዓለይኩም። ኦኬ። ኦኬ። በረከላ። ብጣዕሚ ኢና ነመስግነኪ። ወዓለይኩም ሰላም ወራህመቱላሂ ወበረካቱ። ሎም መዓልቲ ከምዚ ኢላ ምሳና ኣብዚ መፅያ ሓሳባ ብምግላፃ ማለት እዩ። እንሻኣላህ፣ እዛ ቤተሰብ እዚኣ ከዓ እንሻኣላህ፣ ንኻልኦት እውን ንሂዳያ ካልኦት ሰባት እውን ሰበብ ክትኮን እስኺ። ወሰላሙ ዓለይኩም ወራህመቱላሂ ወበረካቱ። ሬድዮ ብርሃን፣ ሬድዮ ብርሃን፣ ሬድዮ ብርሃን ብኢንተርኔት ዝመሓላለፍ ነፃ ናይ ሬድዮ ፈነወ እዩ። ሬድዮ ብርሃን ንመጀመርታ ግዜ ብትግርኛ ዝመሓላለፍ እስላማዊ ሬድዮ እዩ።